ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። እዚ እቲ ሰንበት ሰንበት ዝፍኖ ትምህርቲ ብዛዕባ ባህሪ ኣምላኽን ንዕኡ ዝመሳሰሉ ኣርእስታት ዝሓዘን እዩ ክኸውን ማለት እዩ። ናይ ሎማዓንቲ ኣርእስትና ኸኣ ካልኣይ ክፋል እንታይ እዩ ቁጥዓ ኣምላኽ ዝብል ማለት እዩ። ቀዳማይ ክፋል ኣብ ዝሓለፈ ሰሙን ነይሩ። ናይዚ ትምህርቲ ናይ ሎማዓንቲ ኸኣ ካልኣይ ክፋል እዩ። ንሱ ኸኣ እንታይ ቁጥዓ ኣምላኽ እዩ ዝብል ማለት እዩ። ስለዚ እዚ ናይ ሎማዓንቲ ትምህርቲ ብጽሞና ክትከታተሉን ነቲ ዘምጽኦ ጽሑፋትን ትምህርትን ክትምርምርዎን፣ ሕቶ ተልይኩም ኣብ መወዳእታ ኣብቲ ናይ ኮመንት ቦታ ሕቶ ክትጽሕፉ ወይ ርእይቶ ክትጽሕፉ ኣተባብዓኩም ማለት እዩ። ስለዚ ኣብዚ ናይ ሎማዓንቲ መደብና ቅድሚ ምእታውና ሓደ ነገር ክነግረኩም ደሊ። እግዚኣብሄር ሰናይ እዩ ኩሉ ግዜ። ንሕና ኣብዚ ነገር እዚ ኣዚና ክንዓብን ብፍቕሩ እውን ክንዓብን ንርእስና ከነጽንዕን ይግብኣና ማለት እዩ። ክብሪ ኣምላኽ ይኹን። የሱስ ጎይታ እዩ። ስለዚ ኣብቲ ናይ ሎማዓንቲ ርእሲ ብምእታው እንታይ ነይሩ? በቲ ዘርእዎ ተግባር ወይ ድማ ውጽኢት ከም ዝዓጽዱ ይገብር። ስለዚ ኣምላኽ እቲ ዘርእዎ ተግባር ክፈልጥዎ እሞ፣ እቲ ዝገብርዎ ዘሎ፣ ዝኸድዎ ዘሎ ኣካይዳ ክፈልጥዎ እሞ፣ ውጽኢቱ ኸኣ ባዕሎም ክዓጽዱ ይገብሮም። ምኽንያቱ ንሶም እዮም እቲ ዝገብርዎ ዘሎ ተግባር፣ ንሶም እዮም ዝኸድዎ መንገዲ። ስለዚ መወዳእትኡ ክፈልጥዎ ይገድፎም፣ ምኽንያቱ ፍቓዶም ከምኡ ኮይኑ። ይዛረቦም፣ ይምዕዶም፣ ይኣብዩ፣ ሽዑ እግዚኣብሄር ክኸዱ ይሓድጎም ማለት እዩ። ንሕና ኩሉ ግዜ ቁጥዓ፣ ቁጥዓ፣ ቁጥዓ ክንብል ከለና፣ ቁጥዓ ኣምላኽ ብኻልእ ኢና ንትርጉሞ። ከምዚ እግዚኣብሄር ባዕሉ ክፉእ ዝፈዲ ዘሎ፣ ሕማቕ ዝገብር ዘሎ። እግዚኣብሄር ከምኡ ከም ዘይኮነ ኣብ ዝሓለፈ ትምህርቲ ቀዳማይ ክፋል ገሊጸ ነይረ። ሕጂ ኣብዚ ካልኣይ ክፋል ከኣ ክንርኢ ኢና ሎማዓንቲ። እቲ ከም መወከሲ ዝጥቀመሉ ትምህርቲ ወይ ድማ ጥቕስታት ካብ መዝሙር ዳዊት 106 ካብ ጥቕሲ 36 ጀሚረ ክሳብ 46 ዘሎ ከንብበልኩም እየ ማለት እዩ። ስለዚ እንታይ ይብል? ካብ 36 ጀሚሩ ከምዚ ይብል፣ ንጣኦታቶም ኣገልገሉ፣ እስራኤላውያን ማለት እዩ። ንጣኦታት ናይ መን? ናይ ኣህዛብ ኣገልጊሎም ማለት እዩ። ሓቀኛ ኣምላኽ እንዳፈለጡ እስራኤላውያን ነቲ ሓቀኛ ኣምላኽ ገዲፎም ንጣኦታት ናይቶም ኣህዛብ ከገልግሉ ጀሚሮም። ንሳቶም ከኣ መፈንጠራ ክኾንዎም። ስለዚ ነቶም ጣኦታት እዮም ንዕኦም መፈንጠራ ዝኾንዎም ዘሎ ማለት እዩ። እዚ ክንፈልጦ ይግባኣና እዩ። ስለዚ ደድሕሪ ጣኦታት ምኻዶምን ንጣኦታት ምግልጋሎምን መፈንጠራ ይኾኖ ማለት እዩ። ካልእ ከኣ ኣወዳቶምን ኣዋልዶምን ነጋንንቲ ሰውእሎም። ስለዚ እዞም ጣኦታት እዚኦም ክምለኹ እንከለዉ መስዋእቲ ይቐርበሎም ነይሩ። እቲ መስዋእቲ ዝቐርብ ከኣ ደቆም እዮም መስዋእቲ ዘቕርቦም ነይሮም። ዝኸፍአ እዩ፣ ረእይዎ። እንስሳታት ከማን ኣይኮኑን። ሕሩድሲ ዝቐርብ ዝነበረ ኣብ ብሉይ ኪዳን ዝነግረና እንስሳታት እዮም ነይሮም። ኣብዚ ግን ሰብ እዩ ዝቐርብ ዘሎ። ህፃውንቲ እዮም ዝቕተሉ ዘለዉ ማለት። ስለዚ ኣወዳቶምን ኣዋልዶምን ነጋንንቲ ሰውእሎም። ንጹህ ደም፣ ደም ኣወዳቶምን ኣዋልዶምን ኣፍሰሱ። ክሳብ ክንድዚ እዩ ነይሩ እቲ ኣምልኾ ናይ ጣኦት። ንደቆም ዝሓትት ነይሩ ማለት። እስራኤላውያን ከ ከም ዝገብሩ ነይሮም። ነቲ ሓቀኛ ኣምላኽ ንሱ ዝብጅዎም፣ ንሶም ግን ኣብዚ ንጣኦታት ብምኽታሎም መስዋእቲ ከቕርቡ ንደቆም በጃ ኣሕልፎም ነይሮም ማለት እዩ። እታ ሃገሩ ብደም ረኸሰት። ስለዚ እሰ ዝገብሩ ነበሩ ብደም ረኺሶም። በዚ ከምዚ ተግባሮም ረኸሱ፣ ብግብርታቶም ከኣ ኣመንዘሩ። ሽዑ ቁጥዓ እግዚኣብሄር ኣብ ህዝቡ ነደደ፣ ንርስቱ ከኣ ፈንፈኖ። ስለዚ ዘፈንፍን ነገር ገይሮም እግዚኣብሄር ፈንፊንዎም። እንታይ እዩ ዘፈንፍኖም? እግዚኣብሄር ንምንታይ ይፍንፍኖም ኣሎ? እቲ ጽቡቕ ገዲፎም ሕማቕ መሪጾም ማለት እዩ። ሓቀኛ ኣምላኽ ገዲፎም ሰይጣን መሪጾም ማለት እዩ። ኣብ ኢድ ኣህዛብ ኣሕሊፉ ሃቦም፣ እቶም ዝጸልእዎም ድማ መለኾም። ስለዚ እቶም ኣህዛብ ይጸልእዎም እዮም ነይሮም፣ ምኽንያቱ ይቐንእሎም ነይሮም። እቲ ካይዳኦም፣ እቲ ሞጎስ፣ እቲ ሓይሊ ዝነበሮም እስራኤላውያን ብኣህዛብ ይቕናእ ነይሩ፣ ኣህዛብ ይጸልእዎም ነይሮም። እዚኦም ግን ምስኦም ምስ ተሓወሱ፣ ኣህዛብ ከኣ ኣድዮምሎም ስለ ዝነበሩ፣ ጸላእቶም ስለ ዝነበሩ፣ ሕጂ እቶም ጸላእቶም እንታይ ክገብሮም ጀሚሮም? ክመልክዎም ጀሚሮም። ጸላእቶም ከኣ ጠቕዕዎም፣ ኣብ ትሕቲ ኣእዳዎም ድማ ተዋረዱ ይብለና። ብዙሕ ግዜ ኣናገፎም፣ እግዚኣብሄር የናግፎም ኩሉ ግዜ፣ ንሳቶም ግና ብምኽሮም ዓለዉ፣ ብኣበሳኦም እውን ተዋረዱ። ስለዚ ንሕና ክንርድኦ ዘለና እግዚኣብሄር የናግፍ እዩ። እስራኤል እዩ ካብኡ ዝዓሉ ነይሩ ማለት እዩ። እግዚኣብሄር የናግፎም እዩ ነይሩ፣ ንሶም ካብኡ ይዓሉ ነይሮም። ይዓልዉ ነይሮም። ኣውያቶም ምስ ሰምዐ ኸኣ ጸበኦም ረኣየ። እዚ ኩሉ ከምኡ ገይሮም ካብኡ ዓልዮም ከሎ ኣብኡ ኣብ ባዕሎም ዝኸድዎ መንገዲ ሳዕቤኑ ጥፍኣት ነይሩ፣ ሳዕቤኑ ስቅያት ነይሩ። ምስ ኣወዩ ኸዓ እግዚኣብሔር ኣውያቶም ሰሚዑ ይብለና። ንኺዳኑ ድማ ዘከረሎም፣ ብመጠን ብዝሒ ሳህሉ እውን ራሕራሓሎም። ምኽንያቱ እግዚኣብሔር ናይ ኪዳን ኣምላኽ እዩ። ናይ ኪዳን እግዚኣብሔር እዩ። ምስ ኣብርሃም ዝኣተዎ ኪዳን፣ ምስ ይስሐቅ ዝኣተዎ ኪዳን፣ ምስ ያዕቆብ ዝኣተዎ ኪዳን ነዚ ዘኪሩ ይርሕርሓሎም፣ ይድንግጸሎም። እምበር እሶም ዝገበርዎ ግብሪ ይኮነን ነይሩ ማለት እዩ። ኣብ ቅድሚ ኩሎም ማርኽቶም ከዓ ሞገስ ሃቦም። ስለዚ ተማሪኾም ነይሮም፣ ተገዚኦም ነይሮም፣ ተመሊኾም ነይሮም። እግዚኣብሔር እዩ መፂኡ እምበኣር ሞገስ ዝህቦም። ስለዚ ክንፈልጦ ዘለና እግዚኣብሔር ኣይኮነን ክፉእ ዝፈድዮም ነይሩ። ንሶም እዮም ባዕሎም እቲ ክፉእ መንገዲ ክኸይዶሞ፣ ሽዑ እቲ ዝኸድዎ መንገዲ ዘሰዓበሎም ሳዕቤን እዩ ዘርእየና። መንገዲ ጣዖት፣ ኣምልኾ ጣዖት፣ ደቆም ይስውኡ ነይሮም። እዚ ኸዓ ክፉእ ህይወት የሕሊፉ ነይሮም፣ ይምለኹ ነይሮም፣ ይግዝኡ ነይሮም፣ ብጸላእቶም ይዋረዱ ነይሮም ማለት እዩ። እግዚኣብሔር እታ ክንርዳእ ኣለና ኩሉ ግዜ እግዚኣብሔር ዝድንግጽን ርሕሩሕን እዩ። እስራኤል እቲ ምርጫኦም በቲ ዝኽተሎ መንገዶም ሲ ኣዝዩ መጥፎም ነይሩ። እቲ ብናቶም ምርጫ ዝተኸተሎ መንገዲ ሲ ብዙሕ መወዳእታ ዘይብሉ ጥፍኣት መወሰድ ነይሩ። ግን እግዚኣብሔር መሓር ለዋህን ደንጋጽን ስለ ዝኾነ ካብ ቁጥዑ ተመሊሱ ይከላኸለሎም ነይሩ፣ የሕውዮም ነይሩ፣ ይባርኾም ነይሩ፣ ሞገስ ከዓ ይህቦም ነይሩ። ድሕሪ ናይ ኣብ እዚኣ ዝሃብኳ ኣብነት እግዚኣብሔር ይድንግጸሎም ነይሩ፣ ኣውያቶም ሰሚዑ። እምበር ንሶም ዝኸድዎ ናብኡ ይኮነ ንሶም ተመሊሱ። ኣብኡ ኮይኖም እዮም ኣውዮም። መከርኦም ጸበቦም ርእዩ እምበር ንሶም ሲ ንኣምላኽ ኣብዮም እዮም ነይሮም። ጣዖት ደድሕሪ ጣዖት ክኸዱ ጀሚሮም። ንኣብነት ትንቢት ኢሳያስ 54 ከምዚ ይብለና፣ እዚ ኩሉ ዘብርሆ ዘለኹ ሰባት ኣነ ገዛእ ርእሰይ ብኻልኦት ቀደም ንሰምዖ እግዚኣብሔር ተቆጢዑ ኣሎ ተባሂሉ እንታይ ተቆጣ ኣምላኽ ግን ጽቡቕ ገይሮም ዝገልጽዎ ብዙሓት ኣይኮኑን። ተቆጣ ኣምላኽ ኣይምዃኑ ግን ኣብዚ ንሪኦ ኣለና ማለት እዩ። ካብ ኣምላኽ ኣይኮነን ዝመጸና እቲ ውርደትን መከራን። ንሕና ብዝኸድናዮ መንገዲ እግዚኣብሔር ከ ኣይኮነን ንዓና መከራ ዘብዝሃና። ወላ ጣዖታት እንተ ከምልኹ ዝኸዱ ምምላኽ ምስ ጀመሩ እቶም እስራኤላውያን እቶም ኣህዛብ እዮም ንዖም መከራ ዝገቡ ነይሮም። ሰይጣን እዩ መከራ ዝገቡ ነይሩ፣ እግዚኣብሔር ኣይኮነን። እግዚኣብሔር እቲ ፍቓዶም ድሌቶም ገብሩ ገዲፍዎም ማለት እዩ። ንኣብነት ኢሳያስ 54 ካብ ጥቕሲ 1 ጀሚሩ ከም በልኩም፣ ካብ ደቂ እታ መርዓውቲስ ደቂ እታ በይና ዘላ ክበዝሑ እዮም እሞ፣ ኣቲ ዘይወለድኪ መኻን እልል በሊ፣ ኣቲ ንምውላድ ዘይጸዓርኪ ዓው ኢልኪ ብደስታ ጨድሪ ይብል እግዚኣብሔር። ስለዚ ከምዚ በጺሓ እስራኤል እግዚኣብሔር ከዓ ብድንጋጽ እዩ መጺኡ ክባርኻ እንከሎ ንሪኦ ማለት እዩ። ውላድ ዘይብላ ኮይና ነይራ። ናብ የማነ ጸጋም ከተስፋሕፍሒ ኢኺ። ተስፋ ናይ እግዚኣብሔር ከምዚ እምበኣር ንዝተዋረደ ዘልዕል ንዘእወየ ዝሰምዕ ማለት እዩ። ዘርእኺ ንኣህዛብ ክወርሶም። ሕጂ ቀደም ይምለኹ ነይሮም፣ ሕጂ ግን እግዚኣብሔር ብሎም ዘርእኹም ንኣህዛብ ክወርሶም እዮም፣ ከተስፋሕፍሑ ኢኹም፣ ክትበዝሑ ኢኹም፣ ሞገስ ክህበኩም እየ ይብሎም ዘሎ። ነተን ዝዓነዋ ከተማታት ከዓ ምኽንያቱ ተገዚኦም እዮም፣ ባሮት ኮይኖም እዮም ነይሮም፣ ከተማታቶም ዓንየን እየን ነይረን። ነተን ዝዓነዋ ከተማታት ከዓ ሰብ ከም ዝነብረለን ክገብረን እየ እሞ፣ ስፍራ ድንኳንኪ ኣርሕቢ። ሃሌሉያ። እቲ መጋረጃታት ማሕደርኪ ብዘይ ምቁጣብ ይገተር፣ ኣግማትኪ ኣንውሒ፣ መታኽልኪ እውን ኣጽንዒ። ስለዚ እግዚኣብሔር ክድንግጽ ከሎ፣ ክርህርህ ከሎ፣ ንሶም ዝገበሮ ግብሪ ዘይኮነ፣ እግዚኣብሔር ከዓ ክምለሶም እንከሎ ባዕሉ ከመይ ከም ዝገብር። እግዚኣብሔር እምበኣር እቲ ንኢዮብ ዝደበሰ እግዚኣብሔር እዩ። እቲ ሰይጣን ምስ ገፈፈ፣ ምስ ቀተለ፣ ምስ ሓረደ፣ እግዚኣብሔር ደንጊጹ ክመጽእ እንከሎ ጽቡቕ እዩ ዝገብር። ክብሪ ንስሙ ይኹን። እግዚኣብሔር ዝባርኽ ኣምላኽ እዩ። እግዚኣብሔር ዘሕዊ ኣምላኽ እዩ። ስም እግዚኣብሔር ተመስገነ ይኹን። ፈጣሪኺ ሰብኣይኪ እዩ እሞ ስሙ እግዚኣብሔር ጎይታ ሰራዊት። ንምንታይ? እቲ ናይ እስራኤል ቅዱስ ከዓ ተበጃዊኺ እዩ። ንሶም ንደቆም በጃ ገብሮ ነው፣ እግዚኣብሔር ግን እዩ ዝብጀዎም። ሕጂ እምበኣር ክነግረና። ስለዚ ንሕና ዝብጀወና ኣምላኽ ከም ዘለና ክፈልጥ ግባኣና እዩ። ንሱ ኣምላኽ ኩሉ ምድሪ እውን ይበሃል። ሃሌሉያ። ስም እግዚኣብሔር ተመስገነ ይኹን። ስለዚ ኣይክትሓፍርን ኢኺ። ካብ ኣምላኽ ከይዶም ናብ ካልእ መንገዲ ምስ እንደልሃጹን ጣዖታት ከምልኹን ደቆም መስዋእቲ ከቕርቦም እንከለዉ ሓፊሮም እዮም፣ ተዋሪዶም እዮም። ሕጂ ግን ከምኡ ይኸውን ይብሎም ኣሎ። ንሱ ኣምላኽ ኩሉ ምድሪ ይበሃል። ስለዚ ኣይክትሓፍርን ኢኺ እሞ ኣይትፍርሂ፣ ኣይክትንውርን ኢኺ እሞ ኣይትሕነኺ። እረ ነውሪ ንእስነትኪ ክትርስዒ፣ ጸርፊ ምብልናውኺ ድማ ድሕሪ እዚ ኣይክትዝክርን ኢኺ። እግዚኣብሔር ከምኡ እዩ። ኮምፕሊትሊ ናይ ቀደም ከም ትርስዕ ይገብረካ፣ ብሓድሽ ህይወት የመላለሰካ። ከምኡ እዩ ገይሮም ንእስራኤላውያን። እሶም ዝኸድዎ መንገዲ ንዘለኣለም ከምኡ ክነበሩ ነይሮም። እግዚኣብሔር ግን ነቲ ዝነበረ ናይ ቀደም በቲኹ ሓድሽ ምዕራፍ ይኸፍተሎም ከም ዝኸፈተሎም ንርኢ። ከምታ መንፈሳ ዝጓሃየት ፍትሕቲ ሰበይቲ፣ ከምታ ሕድግቲ ንእሽቶ መርዓት እግዚኣብሔር ጸውዓኪ ይብል ኣምላኽኪ። ንሓጺር ግዜ ሓደግኩኺ። እወ፣ እግዚኣብሔር ንሓጺር ግዜ ሓዲግዎም። እሶም ከኣ እዮም ነይሮም ከምኡ ዝገበሩ። እግዚኣብሔር ከኣ ሓዲግዎም። ድሌቶም ገብሩ ገዲፍዎም። ብዓብዪ ምሕረት ግና ክእክበኪ እየ። ስም እግዚኣብሔር ተመስገነ ይኹን። እግዚኣብሔር እምበኣር ከምቲ ሰብ ዝገብሮ ዘይኮነ በዓል ዓቢ ምሕረት እዩ። ብኸምኡ እዩ ዝእክብ እግዚኣብሔር። ስለዚ ሰባት ብዙሓት ኣለዉ ባህሪ ኣምላኽ ዘይተረድኦም። እግዚኣብሔር ከጥፍኣካ እዩ፣ እግዚኣብሔር ክቐዝፈካ እዩ። ኖ፣ እቲ ዝኸዶ ዘለኻ መንገዲ ናብ ቅዝፈት፣ ናብ ጥፍኣት ዝወሰድካ እምበር እግዚኣብሔር ኣይኮነን። እግዚኣብሔር በዓል ዓቢ ምሕረት እዩ። ክብሪ ንስሙ ይኹን። ብምፍሳስ ቁጥዓ ንቕጽበት ዓይኒ ገጸይ ከወልኩልኪ። ሓጺር ግዜ፣ ብሊክ፣ ንሓንሳብ፣ ንሓጺር ግዜ ነይሩ። ግሊምፕስ ማለት እዩ። ሽዑ ብዘለኣለማዊ ምሕረት ግና ክሕርሓልኪ ይብል እቲ ተበጃዊ ኣምላኽ። ስለዚ እግዚኣብሔር ተበጃዊ ምዃኑ ይነግር። ተበጃዊ ዲኾንካ ንሱ እዩ ተበጃዊ። ክብሪ ንስሙ ይኹን። ኣጋንንቲ ግን ንስኻ ትበጀዎም። ኣጋንንቲ ግን ንርእስኻ መስዋእቲ ቅርበልና ኣብሉኻ። እዚ ንኣይ ከምቲ ማያት ኖህ እዩ እሞ፣ ማያት ኖህ ኣብ ምድሪ መሊሱ ከይውሕዝ ከም ዝመሓልኩ፣ ከምኡ እውን ኮይ ቁጥዓክን ከይገንሓክን እምሕል። እምበኣር እግዚኣብሔር ከማን እቲ ቁጥዑ፣ እቲ መግናሕቱ ንቁሩብ ግዜ ነይሩ። ንሱ ኸኣ ንሶም ናብ ልቦም ክመጹ፣ ግን ናብ ልቦም ኣይኮኑን መጺኦም፣ ኣእውዮም ጥራይ። እግዚኣብሔር ከኣ ይምለሶም። ስለዚ እግዚኣብሔር ንእግር ኣሎ፣ ከምቲ ማይ ኖህ ከምኡ ድሕሪ ሕጂ የለን ይብሎም ኣሎ። ከምኡ ይኮነን ድሕሪ ሕጂ ይብሎም ኣሎ። ስለዚ ንሕና ንኣምላኽ ንፍለጦ፣ ባህሩ እንታይ ምዃኑ ክፈልጥ ኣዝዩ ኣገዳሲ እዩ ንዓና። ስለዚ ኣኽራን እኳ እንተዘበሉ፣ ዋላ ኩነታት ካልእ እንተመሰለ፣ እቲ ዘይከውን እኳ ተረኣየ፣ ኣነ ግን ልዕሊ እቲ ኩነታት ይብል ኣሎ። ኮረቢቱ ነነይ እንተበሉ፣ እቲ ውሑስ ዝመስል እኳ ዋላ መሰረቱ እንተተናቓነቐ፣ ኣነ ግን ከምኡ ይኮንኩን። ምሕረተይስ ካባኺ ኣይክዘብልን እዩ፣ ኪዳንን ሰላመይ ድማ ነነይ ኣይክብልን እዩ ይብል እቲ ዝርሕርሓልኪ እግዚኣብሔር። እግዚኣብሔር ርሕሩሕ እዩ፣ ባህሩ ርሕሩሕ እዩ፣ ደንጋጺ እግዚኣብሔር። ክብሪ ንስሙ ይኹን። ካልእ እግዚኣብሔር ዝደልዮ ካብኦም ድምፁ ምስማዕ እምበር እቲ ዝገብርዎ ምህለላን ጸሎትን ሕሩድ መስዋእትን ኣይኮነን። ከምኡ እዩ ኩሉ ግዜ ሰብ መስሎ ገለ እንድሕር ተፈጢሩሉ፣ ስለዚ ነእዊ ወይ መስዋእቲ ተቕርብ ወይ ግብሪ ጽድቂ ግበር እኖ፣ ከምዚ ግበር እኖ፣ ከምዚ ግበር እግዚኣብሔር ተደንገጸልካ። እግዚኣብሔር ግን ካብ መጀመርታ፣ ካብ መሰረቱ እስራኤላውያን እንታይ ሽግሮም ከም ነበረ መስዋእቲ ይኮነን ነይሩ። ዘቕርቦ መስዋእቲ ናብ ጣዖታት ቅድሚ ምግባሩ ንሶም ንኣምላኽ ድምፂ ምስማዕ ምስ ኣበዩ፣ ድምፂ ካልእ ክሰምዑ ጀመሩ፣ ንኻልእ ክኽተሉ ጀመሩ። ድሕሪኡ ዝመጽእ ተግባራት ነይሩ ማለት እዩ። እንታይ ይብል ኣሎ? እግዚኣብሔር ዝደልዮ ካብኦም ድምፁ ምስማዕ እምበር እቲ ዝገብርዎ ምህለላን ጸሎትን ሕሩድ መስዋእትን ኣይኮነን። ስለዚ እቲ መረጋገጺ ናይዚ ድማ በቲ ዝመርሓካ ምኻድን ምንሳሕን እዩ። እዚ እንድሕር ድምፁ ዝሰማዕ ኣለኻ ኮንካ፣ ነቲ ዝበለካ ክትገብር፣ እቲ ዘይከውን ዝነበረ ሓሳብካ ክትገድፎ። ስለዚ ድምፂ ኣምላኽ ክመጽእ ከሎ ንስሓ ይመጽእ። እቲ ንስሓ ምምጻእ ማለት ከዓ ዘይከውን ዝነበረ ብዛዕባ ርእስኻ፣ ብዛዕባ ካልእ ኩነታት ትሓስቦ፣ ብዛዕባ ኣምላኽ ዝነበረካ ይረግፍ፣ ተውድቖ። እዚ እቲ ንስሓ። ንስሓ ማለት ዝነበረካ ውጉይ ዝኾነ ኣካይዳን ኣተሓሳስባን ክትገድፎን ከለኻ ማለት እዩ። እቲ መረጋገጺ ናይዚ ድማ በቲ ዝመርሓካ ምኻድን ምንሳሕን እዩ። እቲ ዘሕዝን ከዓ እንታይ እዩ? መብዛሕትኡ ግዜ ኣብ ዘለናዮ ወላ ከምዚ ዝኣመሰለ ነገር ኣብዚ ዘለናዮ ክዳገም ክረአ እንከሎ እዩ። ከምዚ ክትርኢ ከለኻ ከምኡ ሕጂ እውን ክርስትያን ተባሂሎም፣ ኣመንቲ ተባሂሎም ክንዲ ድምፂ ኣምላኽ ሰሚዖም ዝብገሱ፣ ድምፂ ኣምላኽ ገለ እንድሕር ተፈጢሩስ ስለ ብዙሕ ጸሎት ጸለኻን ጾምካን ድምፂ ምስማዕ ኣዝዩ ወሳኒ ኣምላኽ። መስዋእቲ ከተቕርቦ ኣይኮነን፣ እቲ ግብርኻ ትገብሮ ኣይኮነን ንእግዚኣብሔር። እንታይ ደኣ እዩ? ድምፂ ምስማዕ እዩ ዘድልዮ ኣምላኽ። ጸሎት ይናዋሕ፣ ጾም ጸሎት ከዓ ይወጅ፣ ከምኡ ክትርኢ። ቀጻሊ ዓመት ዓመት ከምኡ ይግበር። ግን እዚ ድዩ እቲ መፍትሒ? ኣይኮነን። ምኽንያቱ ትንቢት ኤርምያስ 7 ከምዚ ይብለና፣ ንጓናን ዘኽታምን፣ ካብ ጥቕሲ 6 ጀሚሩ ማለት እዩ። ንጓናን ዘኽታምን መበለትን እንተዘየጨነቕኩም። ስለዚ እንድሕር ጓናን ዘኽታምን የጨንቑ ነይሮም። ዘኽታምን ጓና እዚኦም ተኸናኸኖም ይብለካ። ምኽንያቱ ድኹማት እዮም እዚኦም፣ ቫልነራብል እዮም እዚኦም፣ ተነቀፍቲ እዮም እዚኦም፣ ዝሓልየሎም ዝግደሰሎም የለን፣ ዝጣበቐሎም የለን። ነዚኦም ንስኻ ደንዲንካ እንድሕር ክፉእ ትገብሮም ኣለኻ፣ ተጨንቖም ኣለኻ ኮንካ፣ ኣብዚ ስፍራ እዚ ንጹህ ደም እንተዘየፍሰስኩም የፍስሱ ነይሮም ማለት እዩ። ደድሕሪ ካልኦት ኣማልኽቲ ከዓ ንጉድኣትኩም እንተዘይሰዓብኩም ሲ። ስለዚ እቲ ድሕሪ ካልኦት ኣማልኽቲ ምኻድ ጉድኣት ንዖም እዩ ደስዕበሎም። ጉድኣት ንመን የስዕብ? ንዖም እዩ ደስዕበሎም። ብኸመይ ኢለኩም እኳ ይግዝኡ፣ ይደሃኹ፣ ይምለኹ ነይሮም። ባሮት ይኾኑ ነይሮም፣ ይሳቐዩ ነይሮም። ስለዚ ነቶም መሳኹም ዘለዉ ጓኖት፣ ነቶም ዘኽታማት ተጨንቕዎም። ደድሕሪ ካልኦት ኣማልኽቲ ንውርደትኩም ትኸዱ። እዚ እንተደይገርኩም እዩ ዝብሎም ዘሎ ሕጂ። ሽዑ ኣነ ኣብዛ ነቦታትኩም ዘኣለም ኣለም ዝሃብኳ ምድሪ ኣብዛ ስፍራ እዚኣ ከንብረኩም እየ። ስለዚ እዚ እንድሕር ገይርኩም ኣነ ከንብረኩም ይብሎም ኣሎ። ነዚ እቲ ኪዳን እስራኤል ዝነበሮ እግዚኣብሔር ኣብቲ ኪዳኑ እሙን እዩ። ንሶም ግን እሙናት ኣይነበሩን። ክንገብር ኢና ኢሎሞ ንሙሴ፣ ግን ንሶም ገብርዎ ኣይነበሩን። እንሆ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም። ሃይማኖተኛታት ዝኾኑ፣ ሕጂ እውን ሃይማኖተኛታት ኣለዉ። ኣብቲ እዋን እቲ ሃይማኖተኛታት ነይሩ፣ ሕጂ እውን ከምኡ ብዙሓት ሃይማኖተኛታት ኣለዉ። ኣየ ንስኻትኩም ትሰርቁ፣ ትቐትሉ፣ ትዝምዉ፣ ብሓሶት ትምሕሉ፣ ንበዓል ትዓጥኑ፣ ዘይትፈልጥዎም ካልኦት ኣማልኽቲ እውን ትስዕቡ። ከም ዝገብሩ ነይሮም፣ ግን ንሕና ናይ ኣምላኽ ኢና ይብሉ ነይሮም ማለት እዩ። ናብዚ መጺእኩም ከኣ ኣብዛ ብስመይ እተሰምየት ቤት ኣብ ቅድመይ ቆምኩም ኩሉ ዝፍንፉን ግብሪ እዚ ምእንቲ ክትገብሩ ድሑናት ኢና ትብሉ ኣለኹም። ኣምላኽ ምሳና ኣሎ ይብሉ ነይሮም። ዝገብርዎ ዘለዉ ግን ንዘኽታማት፣ ንድኻታት፣ ንጓኖት የጨንቑ፣ ኣማልኽቲ ከኣ የምልኹ። ድሕሪኻ መጺኦም ከኣ ጸሎት ይጽልዩ፣ ጾም ጸሎትን ይገብሩ፣ ጾም ይእውጁ። እቲ ናይ እግዚኣብሔር ዝበሃል ቦታ ከኣ ይኸድዎ። ከም እዚ ከኣ፣ በዚ ከኣ ድሑናት ኢና ይብሉ ነይሮም። እዛ ብስመይ እተሰምየት ቤት ዶ ኣብ ቅድሚ ዓይንኹም በዓቲ ጓሓሉት ኮነት? ንምንታይ ኣኽብሮት ዘይብልኩም ኣለኹም? እዚ ትገብርዎ ዘለኹም ስ ንመን ኢኹም? ንመን ኢኹም? ንሰብ ክትጥብር ትኽእል ኢኻ፣ ንኣምላኽ ግን ኣይጥበርን እዩ። ንእስራኤላውያን ከምኡ እዩ ዝብሎም ዘሎ ማለት። እንሆ ኣነ ባዕለይ ርእየዮ እየ ይብል እግዚኣብሔር። ከምኡ እዩ ሕጂ። ንሶም እግዚኣብሔር ሲ ከምቶም ካልኦት ጣዖታት ከምኡ መስሎም ነይሩ። ዘንጊዖሞ ረሲዖሞ ንሱ ህያው ዝኾነ ኣምላኽ ዝርኢ ዝሰምዕ እዩ ኣምላኽ ዝዛረብ እዩ። እምበኣርሲ ናብታ ቅድም ስመይ ዘሕደርኩላ ስፍራ ናብ ሲሎ ኪዱ እሞ ብሰሪ እከይ ህዝበይ እስራኤል ከመይ ከም ዝገበርኩዋ ጠምቱ ይብሎም ማለት እዩ። እግዚኣብሔር ከምዚ ይብል ኣሎ፣ ሕጂ ኸኣ እዚ ኩሉ ግብርታት እዚ ጌርኩምስ እንጊሄ ተንሲኤ ነጊረኩም ተዛሪበኩም ኣይሰማዕኩምን። ስለዚ እግዚኣብሔር ኣንጊሄ ተንሲኤ ማለት ብኣግኡ ነጊረኩም፣ ከምዚ ትግበሩ፣ በዚ ትኺዱ ኢለስ ነጊረኩም ይብሎም ኣሎ ማለት እዩ። ነጊረኩም ይብሎም ኣሎ። ተዛሪበኩም ኣይሰማዕኩምን፣ እናጸዋዕኩኹም ድማ ኣይመለስኩምን ኢኹም እሞ። ስለዚ እምበኣር እቲ ጉዳይ እግዚኣብሔር ባዕልኻ ደይኮንካስ ንዑ ክሰምዖ ይደልየካ። ካብኡ ሰሚዕካ ክትብገስ ይደልየካ። ንሱ ግን ተዛሪብዎም ኣይሰምዖን፣ ጸውዕዎም ኣይሰምዖን። እናጸዋዕኩኹም ድማ ኣይመለስኩምን ኢኹም እሞ፣ ስለዚ ኸኣ ነዛ ብስመይ እተሰምየት ንስኻትኩም እውን እትውከልዋ ዘለኹም ቤት ንኣኻትኩም ነቦታትኩም ዝሃብክዋ ስፍራ ከምቲ ኣብ ሲሎ ዝገበርክዎ ክገብራ እየ። ስለዚ ኣብቲ እስራኤላውያን ንእግዚኣብሔር ገዲፎም ናይ ኣምላኽ ኢና ወይ ናይ ኣምላኽ ገዲፎም ናይ ኣምላኽ ኢና ይብሉ ነይሮም። ግን ናይ ኣምላኽ ኮንካ ብዘይ ኣምላኽ ዝኸውን የልቦን። ብዘይ ድምፂ ኣምላኽ፣ ብዘይ ህላወ ናይ ኣምላኽ፣ ብዘይ ክብሪ ኣምላኽ ዝግበር ነገር የልቦን። ንሶም ሃይማኖተኛታት ኮይኖም ናብትን ናብትን እዩ ነይሮም። በዚ ጣዖት ንደቆም መስዋዕቲ የቕርቡ፣ ጣዖት የምልኹ፣ ስም እግዚኣብሔር ከይጽውዑ ከም ድሌቶም ነይሮም ማለት እዩ። እግዚኣብሔር ግን በቲ ኪዳን እዩ ዝኸይድ ምስኦም ነይሩ ማለት እዩ። ከምቲ ንኹሎም ኣሕዋትኩም፣ ንኹሎም ዘርኢ ኤፍሬም ዘርቤኽዎም ኣብ ቅድሚ እመይ ክድርብየኩም እየ ይብል። ክገድፈኩም እየ ማለት ክድርብየኩም። ምኽንያቱ ንስኹም ምሳይ ኪዳን ኣቲኹም ኣለኹም። ከምዚ ክንገብር ኢና ኢልኩሞ ንሙሴ። ኣነ ኸኣ ብኸምኡ ከደኩም ኣለኹ። ስለዚ እስኻትኩም ትገብርዎ ካልእ፣ ናበይ መጺኹም ከኣ ትብልዎ ካልእ ይብሎም ኣሎ። ስለዚ እግዚኣብሔር እምበኣር እቲ ቁጥዓ ኣምላኽ እምበኣር ክገድፎም እንከሎ እዩ ዘመልክተና። እምበኣርሲ ኣይክሰምዓካን እየ እሞ፣ ምእንቲ እዚ ህዝቢ እዚ ኣይትለምን፣ ኣይትማህለል፣ ኣይትጸሊ፣ ላሕ እውን ኣይተብለኒ ኢልዎ ኣሎ ንኤርምያስ። ስለዚ ህዝቢ እዚ ኣይትለምነኒ ኢልዎ፣ ኣይትጸሊ ኢልዎ። ኣይትለምነኒ። ስለዚ ፍቓድ ኣምላኽ ፈሊጥካ ምጽላይ ኣዝዩ ወሳኒ እዩ። ኣብዚ እምበኣር እቲ ፍቓድ ኣምላኽ እንታይ እዩ? ድምፂ ኣምላኽ ምስማዕ። ካብ ኣምላኽ ወፂኻ ንኣምላኽ ምጽላይ ከመይ ገይሩ ክኸውን? ከመይ ገይሩ ክኸውን? እዚ ክንሪኦም ከለና እቲ ቁጥዓ ኣምላኽ እምበኣር ኣብዚ እዩ ዝግለጽ። እቲ ምግላጽ ናይ ቁጥዓ ኣምላኽ ከዓ እግዚኣብሔር ይገድፎም ማለት እዩ። ኣብ ከተማታት ይሁዳን ኣብ ደባያት ኢየሩሳሌም ዝገብርዎ ዘለዉ ዶ ኣይትርእን ኢኻ? ከመይ ይኸዱ ኣለዉ ይዛረቡ እንዲኻ? ኣይትርእዮም ዲኻ ዘለኻ? ንኣይ ምእንቲ ከጉህዩስ ደቂ ዕጫው ይእክቡ። ሕጂ እዚ ዝገብርዎ ዘለዉ ሲ ንእግዚኣብሔር ከጉህዩ ዝገብርዎ ዘለዉ መሲልዎም። ኣቦታቶም ሓዊ ይኣጉዱ፣ ኣንስቲ ኸኣ ንንግስቲ ሰማይ፣ ኩላ እታ ሕብረተሰብ፣ እታ ሶሳይቲ ከምኡ ኮይኖም፣ ካብ ዓብዮም ክሳብ ንእሽቶም፣ ኣንስቶም ሰብኡቶም ሲ ተባላሽዮም ማለት እዩ። ሕጂ ንእግዚኣብሔር ዘጉህዩ ዘሎ መሲልዎም። ክስንክታ ብሑቕ ይቆምጣ፣ መስዋእቲ መስተ እውን ንኻልኦት ኣማልኽቲ የወፍያ። ንኣይ ዶ እዮም ዘጉህዩ ዘለዉ? ንውርደት ርእሶም ዶ ግዳ ኣይኮኑን? ስለዚ እምበኣር ንእግዚኣብሔር ኣጉሂና፣ ንእግዚኣብሔር ሓሪቕና፣ ንእግዚኣብሔር ከምዚ ክብሉ ይብሉ። ግን ንርእሶም እዮም ዝጉድኡ ዘለዉ። ሕጂ ብዙሕ ሰብ ሕጂ ክንሪኦም ከለና፣ "ንሕና ንኣኻ በዲልና እኮ ኸይድና እምበር፣ ኣታ ኣምላኸይ ከምዚ ጌርና እኮ ኣጉሂናካ።" ኣይኮነን። እንታይ ትገብር ኣለኻ? ስቶፕ። እቲ ትገብሮ ዘለኻ ኣቋርጾ። ካብ ኣነ ንዓኻ ኣምላኸይ ከምዚ እንደ ገይረካ፣ ከምዚ ገይረካ ካብ ምባል እንታይ ትገብር ኣለኻ? ትሒዝካዮ ዘለኻ ምስቲ ፍቓድ ኣምላኽ ዘይሳነ እንተ ደኣ ኮይኑ ፈልዎ። እግዚኣብሔር ዘይሰምዕ ኮይኑ ኣይኮነን፣ ዘይምልስ ኮይኑ ኣይኮነን። ኣብዚ እስራኤል ኣብነት ነግረና ኣሎ ማለት እዩ። ንኣይ ዶ እዮም ዘጉህዩ ዘለዉ? ንውርደት ርእሶም ዶ ግዳ ኣይኮኑን ዝብድሉ ዘለዉ? ይብል እግዚኣብሔር። ስለዚ ኸኣ እንሆ ቁጥዓይ ነድረይን ኣብዛ ስፍራ እዚኣ ኣብ ሰብን እንስሳን ኣብ ኣእዋም መሮን ኣብ ፍረ ምድራን ክኹዖ እየ፣ ክነድድ ኣይክጠፍእን ድማ እዩ ይብል እግዚኣብሔር። እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ እቲ ዝሓረ መስዋእትኹም ኣብቲ መስዋእቲ ሕሩድኩም ወስኹሞ፣ እቲ ስጋ ብልዑ፣ ከምዚ ኢልኩም ግበርዎ፣ ሕውስውስ ኣብልዎ፣ ኪዱ ቀጽልዎ። በቲ ነቦታትኩም ካብ ግብጺ ከውጽኦም ከለኹ ብናይ ዝሓረ መስዋእቲ፣ መስዋእቲ ሕሩድን ኣይተዛረብኩምን። እግዚኣብሔር ብኸምኡ ኣይኮነን ዝዛረብ። ኣይኣዘዝኩምን፣ ባዕሎም እዮም ገይሮም። ምኽንያቱ ጣዖት ነይሮም፣ በቲ ናይ ኣጋር ናይ ጣዖት ኣመላልኻ ገይሮም። ሕጂ እውን ክርስትያን ተባሂሎም ብዙሓት በቲ ልክዕ ካብ ገና ናብ ጎይታ ከይመጹ እንከለዉ ዝነብርዎ ኣካይዳ ብኡ ገይሮም መንገዲ ብናቶም ጥበብ ብናቶም ምስትውዓል ገይሮም ከምልኹ ደልዩ ንኣምላኽ። ኖ፣ ንእግዚኣብሔር ብመንፈስ ኢኻ፣ ብመንፈስን ብሓቅን ኢኻ ትሰግደሉ። ካብኡ ኢኻ ትመሃር፣ ብመንፈስ ኢኻ ተምልኾ ንኣምላኽ፣ ብመንፈስ ኢኻ ትሰግደሉ ንእግዚኣብሔር። ዘለካ ጥበብን ዘለካ ኣገባብ ናብራ ዝነበረካ ቀደም ትኣልዮ ኣለካ። እስራኤላውያን ካብቲ ካብ ግብጺ ክወጹ እንከለዉ ዝፈልጥዎን ዝለመድዎን ጣዖታት ከምኡ እግዚኣብሔር የድልዮ ኢሎም ባዕሎም ገብሩ ነይሮም። እንታይ ይብል ኣሎ እዚ? እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ። ከምዚ ይብል ኣሎ። ጥቕሲ 21 ማለት በጺሐ። እቲ ዝሓረ መስዋእትኹም ኣብቲ መስዋእቲ ሕሩድኩም ወስኹሞ እቲ ስጋ ብልዑ። በታ ነቦታትኩም ካብ ግብጺ ከውጽኦም ከለኹ ብናይ ዝሓረ መስዋእትን ብመስዋእቲ ሕሩድን ኣይተዛረብኩዎምን ኣይኣዘዝኩዎምን ድማ። እንታይ ደኣ ኢሉ? ዝኣዘዝኩዎም ሲ እዚ ደኣ እዩ። ድምጸይ ስምዑ፣ ኣነ ኸኣ ኣምላኽኩም ክኸውን፣ ንስኻትኩም ድማ ህዝበይ ክትኮኑ ኢኹም ኢሎም። እምበኣር እግዚኣብሔር እምበኣር ክሰምዕዎ ድምጹ፣ ኣምላኾም ክኸውን፣ ንሶም ከኣ ህዝቡ ክኾኑ እዩ። ኣርባዕተ። እዚኣ ነይራ ናይ እግዚኣብሔር መደብ። ነዚኣ ኸኣ ኣይደልየዋን። ሕጊ መጺኡ፣ ገለ መጺኡ ብዙሕ። እግዚኣብሔር ከኣ ድሕሪ ግዜ ምልኣት ዘመን ምስ መጸ ኸኣ ልክዕ በታ ናይ ቀደም መደቡ ንሳ እያ ነይራ፣ ብወዱ ገይርዋ ማለት እዩ። ክብሪ ንስሙ ይኹን። ስለዚ ንእግዚኣብሔር ክንፈልጦ ኣዝዩ ኣድላዩ፣ ኣዝዩ ገዳሲ፣ ባህሩ ምፍላጥ ንእግዚኣብሔር ኣዝዩ ወሳኒ እዩ። ንዓኺ፣ ንዓኻ። በቲ ኣነ ዝኣዘዝክዎም ዘበለ ኩሉ መገድታት ተመላለሱ። ጽቡቕ ምእንቲ ክትረኽቡ ኢልዎም። ድምጺ ኣምላኽ ሰሚዕካ ኢኻ ጽቡቕ ትረክብ። ግናኸ ብምኽሪ ርእሶምን በቲ ክፉእ ህልኽ ልቦምን ደኣ ኸዱ። ኣብ ክንዲ ንቕድሚት ምጥፋእ ድማ ንድሕሪት ኣቢሎም ተመልሱ እምበር፣ ንዓይስ ኣይሰምዑንን፣ ኣእዛኖም ድማ ናባይ ጽን ኣይበላን። ሕጂ ብዙሕ ግዜ ጉያ ጉያ ኣገልግሎት፣ ጉያ ጉያ ኣገልግሎት ብደይ ድምጺ ኣምላኽ ትገብሮ ኣገልግሎት ፋሽል፣ ትርጉም የብሉን። ካብታ ኣቦታትኩም ካብ ምድሪ ግብጺ ዝወጹላ መዓልቲ ክሳዕ ሎሚ ኩላቶም ግዙኣተይ ነቢያት ለኣኽኩልኩም። ኣብ ጸጽባሕ ኣንጊሄ ለኣኽኩልኩም። ኣብ ጸጽባሕ ኣንጊሄ ድምጸይ ነገርኩም። እንታይ ፍቓደይ ገለጽኩልኩም ይብል ኣሎ። ክብሪ ንኣምላኽ ይኹን። ግናኸ ክሳዶም ደኣ ትረሩ እምበር ንኣይሲ ኣይሰምዑንን። ሕጊ ይኹን ዛር ንኣይሲ ይሰምዑንን። ኣእዛኖም ከኣ ኣባይ ጽን ኣይበላን። ካብቲ ናይ ኣቦታቶም ዝገድድ ድማ ገበሩ። እዚ ኩሉ እኳ እንተ ነገርካዮም ኣይክሰምዑኻን እዮም፣ እንተ ጸዋዕካዮም እውን ኣይክምልሱልካን እዮም። ከምዚ ንእግዚኣብሔር ዝገብሮ ዝበሎ፣ ሕጂ እውን ንኤርምያስ ከምኡ እዩ ዝብሎ ዘሎ። ጥቕሲ 28 ከኣ፣ እምበኣርስ እቲ ንድምጺ እግዚኣብሔር ኣምላኹ ዘይሰምዕ፣ ተግሳጽ ከኣ ዘይቅበል ህዝቢ እዚ እዩ። እግዚኣብሔር ከቕንዖም ከሎ መግናሕቲ ኣሎ። እቲ መግናሕቲ እምበኣር ንሱ እዩ ናብ ህይወት ዘእትዎም ነይሩ። ነዚ እንድሕር ኣብዮም ከኣ እቲ ዝረኽቦም ፍሉጥ እዩ። እቲ ዝኸድዎ ዘሎ መንገዲ ንሱ እዩ ክጎድኦም፣ እቲ ዝኸድዎ ዘሎ መንገዲ ንሱ እዩ ከጥፍኦም ማለት እዩ። እግዚኣብሔር ከኣ ክመሃሩ፣ ክወጹ፣ ካብቲ ጥፍኣት ክርድኦም ኢሉ ይገድፎም ነይሩ። ምኽንያቱ ክገድፎም ክብል ከሎ ከይዶም እዮም ነይሮም። እግዚኣብሔር ተዛሪቡ ኣብዮሞ። ኸላስ፣ እምበኣር እግዚኣብሔር ቅድሚ ሕጂ ነጊረኩም፣ ንሕና ኣምላኽ ንዓና ከም ሮቦት ኣይኮነን ዝርእየና። ንሕና ፍቓድ ዘለና፣ ብፍቓድና ብፍታውና ንዑ ከነገልግሎ፣ ህላወ ናቱ ህይወትና ተረዲእና ከነመስግኖ። ጽቡቕ ምዃኑ ኣምላኽ ተረዲእና፣ ባህሩ ፈሊጥና፣ ኣብቲ ጽባቐ ናይ ኣምላኽ፣ በቲ ጽባቐ ናይ ኣምላኽ ክንመላለስ ይደልየና። ስለዚ እንድሕር ንእግዚኣብሔር ድምፁ ምስማዕ ኣቢኻ፣ ሓቂ ይጠፍእ። ምኽንያቱ ኣምላኽ ሓቂ እዩ። ካብ ኣፎም እውን ኣቋረፀ ክትብሎም ኢኻ ይብሎ። ሕጂ ስለዚ ንሕና ንፍለጥ፣ እዚ ነምልኾ ዘለና ኣምላኽ ከመይ ምዃኑ ክንፈልጥ ንዓና ኣዝዩ ወሳኒ እዩ። ድምፁ ምስማዕ እዩ ዘድልየካ። ድምፁ ምስማዕ እዩ ዘድልየክ ንኣምላኽ። ስለዚ እግዚኣብሔር ተቖጢዑ ኣሎ ይብሉ። እሞ እንታይ ንግበር? ጾም፣ ጸሎት ንግበር። መጀመርያ ኣበየናይ ኪዳን? ሓደ። ካልኣይ ከ እግዚኣብሔር ተቐይሩ ድዩ? ኣይተቐየረን። እንታይ ደኣ እዩ? እቲ ዝነበረ ኪዳን እምበኣር ድኹም፣ በቲ ህዝቢ ሰብ ስለ ዝደኸመ እግዚኣብሄር ካብ መጀመርታ ሕጂ ባዕሉ ዝኣትዎ ኪዳን ኣሎ። ንሕና ኣብኡ ተራ ዘይብልና፣ ናህናትና ብእምነት ምምላስ፣ ንእግዚኣብሔር ባህሩ ምፍላጥ የድልየና። ስለዚ ኣብ ሓድሽ ኪዳን ከይምዃኑ ኣብ ንቕጽል መዓልቲ ዝመጽእ ዘሎ ሰሙን ክንቅጽልና ማለት ሎሚ ኣብ ናይ ብሉይ ኪዳን ዝነበረ እዩ ማለት እዩ መቐጸልታ። ስለዚ ክትፈልጥዎ ዘለኩም እግዚኣብሄር ተቖጢዑ ማለት እንታይ ምዃኑ ቀዳማይ ክፋል ኣለኩም፣ ካልኣይ ክፋል ኣለኩም፣ እዚ ናይ ሎማዓንቲ ካልኣይ ክፋል ማለት እዩ። ትርእይዎ፣ ተስተውዕልዎ። ስለዚ እቲ ቁጥዓ ኣምላኽ እንታይ ምዃኑ በሪሁልና ኣሎ መስለኒ። ካብ ሕጂ ንዮ ንሕና እግዚኣብሔር ተቖጢዑ ኣሎ፣ የጥፍኣና ኣሎ፣ እንታይ ጌርናካ ንኣምላኽ ተመለሰና እንዶ ክንብሎ እንከለና፣ መጀመርያ ኣብ ሓድሽ ኪዳን ኣመንቲ ከመይ ምዃኑ፣ እግዚኣብሔር ከመይ ከም ዝገበረ፣ ከመይ ከም ዝተገልጸ ኣምላኽ ክንፈልጦ ኣለና ማለት እዩ። ስለዚ ኣብ ብሉይ ኪዳን ከኣ ምስ እስራኤላውያን ዝገብሮ ነበር እግዚኣብሔር ኣይኮነን ክፉእ ዘውርደሎም ነይሩ። ንሶም ነቲ ክፍኣት ይኸድዎ ነይሮም፣ ይምዕዶም እዩ ነይሩ። ምምላስ ኣብዮም፣ እግዚኣብሔር ከኣ በቲ መንገዶም ክኸዱ ይገድፎም። እቲ ዝኸድዎ ነበሩ መንገዲ ከኣ ናብ ውርደት፣ ናብ መግዛእቲ፣ ናብ ጥፍኣት የብጽሖም ነይሩ ማለት እዩ። እግዚኣብሔር ከኣ ኣውያቶም፣ ስቅያቶም ሰሚዑ ይድንግጸሎም። መሊሹ ከኣ መሳፍንቲ የልዕለሎም፣ ነቢያት ይሰደሎም፣ ናብቲ ንቡር ይመልሶም፣ ይባርኾም ከኣ፣ ዝዓነወ ከተማታቶም ከኣ ከም ዝህነጽ ይገብሮም፣ ጥበብ ይህቦም፣ ምስትውዓል ይህቦም፣ ይባርኾም ነይሩ። እቲ ዝነበረ መርገም ወሲዱ ይባርኾም ነይሩ። ሞገስ ከኣ ይህቦም ነይሩ መሊሱ። ስለዚ እዚ ኣምላኽ እዚ ከምዚ እዩ፣ ደንጋጺ እዩ፣ መሓሪ እዩ፣ ፈዋሲ እዩ፣ ባራኺ እዚ ኣምላኽ እዚ፣ ዝባርኽ ኣምላኽ እዩ። ስለዚ ነዚ ኣምላኽ እዚ ፈሊጥካዮ፣ ብኡ ተመላለስ፣ ኣሚንካ ንዑ። ንሱ ብሩኽ ኣምላኽ እዩ። ንሱ ካብ ዘለኣለም ንዘለኣለም ሕያዋይ፣ ብምሕረት፣ ብዓይኒ ምሕረት ዝጥምት እዩ። ስለዚ ምሕረት ኣምላኽ ተቐበል፣ ፍቕሪ ኣምላኽ ፍለጥ፣ ብወዱ እመን፣ ህይወት ርኸብ። እዚ ንዓኻ ኣዝዩ ኣገዳሲ እዩ። ስለዚ እዚ ትምህርቲ ዝቕጽል እዩ። ኣብቲ ዘሎ ሰሙን ከኣ ብዛዕባ ቁጥዓ ኣምላኽ ኣብ ሓድሽ ኪዳን ከመይ ኢሉ ኣሎ ክንሪኦ ኢና። እንታይ እንታይ ይብለና። ስለዚ ነዚ ናይ ሎማዓንቲ ትምህርቲ ደጋግምዎ፣ ኣሰላስልዎ። ምኽንያቱ ሲ ኩሉ ግዜ ቁጥዓ ኣምላኽ፣ ኣምላኽ ተቖጢዑ ገለ ነገራት ክፍጠር ከሎ እግዚኣብሔር ተቖጢዑና እኳ ኢና ከምዚ ንኸውን ዘለና፣ ከምዚ ስለ ዝገበርና እኮ ከምዚ ኢልና፣ ጾማት፣ ጾም ይጽወም፣ ይእወጅ፣ ጸሎት ግን ድምፂ ኣምላኽ እግዚኣብሔር ሕሩድ መስዋእቲ ኣቕርቡለይ ኣይበሎምን ነግረና። ድምፁ ክሰምዑ እዩ፣ ህዝቡ ክኾንዎ ንሱ ኣምላኾም ክኸውን ይደሊ ነይሩ። ስለዚ እዚ ክንፈልጦ ኣለና። ስለዚ ናይ ሎማዓንቲ ኣብዚ ወዲአ ኣለኹ። ከም ዝበልኩ ሕቶ ወይ ርእይቶ ተልይኩም ክትጽሕፉ ትኽእሉ ኢኹም። እዚ መልእኽቲ ከኣ እንድሕር ንዓኹም ሃኒጽኩም ኮይኑ ኣብ ውሽጥኹም ተረዲኡኩም ንኻልኦት ክበጽሕ መታን ከተካፍልዎ ይሓተኩም ማለት እዩ። ያ፣ እዚ ትምህርቲ ክቕጽል እዩ። ኩሉ ግዜ ሰንበት ሰንበት ሰዓት 2:30 ብኣቆጻጽራ ጀርመን ይኸውን ማለት ድሕሪ ቀትሪ ንክትከታተልዎ ይዕድመኩም ማለት እዩ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። እግዚኣብሔር ይሓልየልኩም እዩ። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።